ኖ፣ ምንኣድ ኣናኣድ እየን፣ ክነኣዳ ዝግበአን ደቂ ኣንስትዮ እየን ዘለዋና። እወ፣ ብጣዕሚ። ምንኣድ ንኣድ እየን። ስለዚ ሕጂ ነታ ሰብ ዝፈልጣ ሉል ግድፍ ከነብላ ኢና፣ ናብታ ሰብ ዘይፈልጣ ሉል ክንምለስ ኢና። ኩሉ ግዜስ ሉል ምስ ተመስሓና ንዓይ በዓልቲ ሓዳር እንተ ደኣ ኮንክስ፣ እስከ ኮፍ በሊ ንዓ ሎም ንዛረብ። እስከ ኮፍ በሊ ከምዚ ከኣ ንዘራረብ። ብጣዕሚ እየ፣ ብጣዕሚ እየ ዝዛረብ። እውይ፣ በስመ ኣብ። ኣብ ምዝርራብ። እወ፣ ኣብ ምዝርራብ። ዝገርመኪ ነገር ግን ኣብ ሓበሻ ሓደ ሓደ ግዜ ብዘረባ ዘይፍትሑ ነገራት ኣለዉ። ኣብ ናትና ሕብረተሰብሲ ገለገለ ነገራት ምዝርራብ ክበዝሕ ከሎ ናብ ጨቕጨቕ ገጹ ይኸይድ እሞኒ፣ ብፍላይ ኣወዳት ከኣ ጨቕጨቕ ስለ ዘይፈትዉ ናብ ካልእ ይምርሕ እቲ ናይ ሓዳር ኣካይዳ። ምኽንያቱ እታ ሕጂ ትበሃል ናው ትበሃል ነገር ጥራይ ኣብ ኢድና ዘላ እምበር ዝሓለፈ ክንመልሶ ኣይንኽእል ኢና፣ ብዛዕባ ጽባሕ ከኣ ንፈልጦ ነገር የለን። ስለዚ ግዜ ማለትሲ ውሽጥኻ ዝኣዘዘካ እንተ ደኣ ጌርካሉስ ከም ተጠቀምካሉ እዩ ዝሕሰብ። ኤግዛክትሊ። ወዲ ነብስኻ ዘይምጭናቕ። ኣነ በበይነን ዓይነት ሰባት እየ ኣብ ቅድሚ ኣምላኽ። ሪላክስ ጌርካ ክትነብር ኣለካ። ኣብ ህይወትኪ እቲ ዝዓበየ ክብሪ ትህብዮ ነገር ግዜ እንተ ደኣ ኮይኑ፣ ዘጨንቐኪ ነገር እንታይ እዩ? ቦይፍሬንድ። ብኹሉ ኢና ዘይንራኸብ። ምስ ገሊኦም ብዕድመ ኣይራኸብን እየ። በበይኖም ዓይነት ፍጥረት እዮም። ቁሩብ ግዜ ክወስዱ ኣለዎም ኢለ እየ ዝሓስብ ኣነ። ካብ ናተይ ተመክሮ። ትሪኦ ዓይነት ፊልምታት በበይኑ፣ ትሰምዖ ዓይነት ሙዚቃ በበይኑ። ከምዚ ምሽ ኣሎ፣ ወላ ጸቕጢ ክገብር ከሎ ማሕበረሰብ ናትናሲ፣ ውለዱ እንዶ፣ ቀልጥፍ ተመርዓው እንዶ፣ ከምዚ እንዶ፣ ኣብ ከምኡ እዮም ጸቕጢ ዝገብሩ። ከምዚ በይንኻ ምንባር ሕሱም ወልፊ ምዃኑ ትፈልጢ ዶ? ወሊዱ መጺኡ፣ ሰብኣይ ሰብኣይ ደይ ዜሩ ዜሩ ናብ ገዝኡ እዩ ገለ ዝበሃል ነይሩ። ናይ ሕጂ ትውልዲ ኣይቅበልኦን እየን። And I'm so proud of them። ንፉዓት ከይቅበልኦ። ኣይቅበልኦ? ያ። ብፍላይ ኣነ ከስተውዕለላ ከለኹ ብዙሕ ግዜ ተሕርቐኒሲ፣ ናብ ኣፍቃሪኺ ክትከዲ ከለኺ ትኽደንዮ ክዳውንቲ፣ ትንስንስዮ ጨና፣ ኩሕልኺ ገለ ካልእ እዩ። ኣይበደልኩን ኣነ እመኒ፣ ጻማን ዋጋን ገድሊ ወድኒ። ኣይበደልኩን ዮርዳ ንዓኺ፣ ዋጋይና ከፊልና በጃኺ።